ሰላም ተኸታተልቲ ፍሮዝ ኒውስ ኔትወርክ ነዚ ሰዓት ዝበልናዮም እዋናዊ ዜናታት ሒዝና ቀሪብና ኣለና ላይክ ሸር ሳብስክራይብ ክትገብሩ ንዓድምኩ ዜና ዘቅርበልኩም ግርማይ ፍሮዝ ኣብቲ ሎሚ ዝሃብዎ መግለጺ ፕሬዚደንት ጌታቸው ረዳ ምስ መራሕቲ ኤርትራ ተሻሪኾም ንመንግስቲ ኢትዮጵያ ክወግኡ ዝደልዩ ሓደገኛ መራሕቲ ፖለቲካን ሰራዊትን ዝፈልጦመሉ ክብሉ ኣቃሊዖም ብተወሳኺ እቶም ፕሬዚደንት መረፃ ቦርድ ኣይፈልጦን ዝበሉ ሓይሊ ናይ ጣብያ ወረዳ ከተማን ማሕተም እናለቐመ ዝውዕልን ስርዓት ዘይብሉ ናብ ቀዳማይ ሚኒስትር ኣብይ ኣሕመድ መፂኡ ኣነ እየ ዝሐይሽ ስልጣን ሃበኒ ኢሉ ክደራደር ዝደሊ ሕፍረት ዘይብሉ መራሒ ኣሎ ክብሉ ሓቢሮም በተወሳኺ እዚ ሓይሉ እዚ ሽፍታ እዩ ዝበሉ ኮይኖም መንግስትነት ማሕተም ብምንጣቅ ዘይኮነስ ልቢ ህዝቢ ብምሽናብ እዩ ዝርከብ ክብሉ ህዝባዊ ቅቡልነት ዘይብሉ ሓይሉ ኢሎም ነፂገሙ አሁን ያለው ሁኔታ መፈንቅለ መንግስት የተፈጸመ ነው ኦፍ ኮርስ የተፈጸመ ነው አይ ዶንት ኖ ማህተሙ ምን እንደሚሰራ አላውቅም ሌጂቲሜት ኦቶሪቲ ያለው መንግስት አውርደህ ማህተም ስለያዝክ በተለየ መልኩ የምትፈታው ችግር የለም መሬት የማደል አባዝ ያለ ሊደርሺፑ መሬት በመሸንሸን ላይ አባዝ ያለው ኦሮሚያን ብትመድበው አማራን ብትመድበው አፋርን ብትመድበው የመጀመሪያ የሚታየው መሬት መሸንሸን ስለሆነ አሁን ትግራይ የተመደበው ኃይል አለሁ የሚለው ፖለቲካ ኃይል የመጀመሪያ የሚታየው መሬት መሸንሸን ነው አሁን ሸንሽሮ ይጨርሶታል ስልጣን ሳይኖረው ድጋፍ መሰብሰቢያ መንገዱ አሁን መሬት መሸንሸን ነው አልባት ማህተም የሚነጥቁበት ምክንያት መሬት ለመሸንሸን ካልሆነ በስተቀር እንዳልኩት ፌደራል መንግስቱ በአመት የሚመድበው ፌደራል ብሎክ ግራንት እኔ ነኝ ማዘው ስለዚህ እኔ ካስቆምኩት በምን መሰረት ነው ሊሰራ የሚችለው ብዙ ማህበራዊ አገልግሎቶችን ማስቆም ይቻላል ይሄ ነውርም ስለሆነ እሱ ተጠቃሚ መሆን ያለባቸው ነገሮች በእንደዚህ አይነት ፖለቲካል ተርምስ ምክንያት ህዝቡ አደጋው መውደቅ የለበትም ግን ምን በአክቹዋል በተግባር ግን የመፈንቅለ ስራ እየተሰራ ነው መፈንቅለ መንግስት ነው የተደረገ ያለው ከተሞችን ተቆጣጣሪ ያለው የሚለው ኃይል ደጋገምኩት መሰለኝ ብዙ ወጣት ብዙ ታጣቂም ጭምር የሚደነግጠው አድግራትን ተቆጣጣርኩ ይላል ይሄ ጉባኤ አርግ ያለው የሚለው አንጃ ሁመራን የተቆጣጣሪ ያስመስለዋል ይላሉ የሆነ ተአምር ማህተም ነው የነጠቁት ምንም ኮይ ተሰዋስበ ከበህ ማህተም ተነጥቃና ስራቸውን እንዳይሰሩ ማድረግ በጀት ይቋረጣሉ የሚለው ፌደራል ኮ ማቋረጥ አይተበቅበትም እንዳይንቀሳቀስ ማድረግ ነው ከዛ በኋላ ሽፍቶች ናቸው ከዘራፊዎች ናቸው ግን አደጋው የህዝብ አገልግሎትን ጭምር ማስቆም ለምን እንገደላለን ፌደራል መንግስት መውሰድ ያለበት ራሱን የሚወስነው እኔ ፌደራል መንግስት መውሰድ ያለበት መላቸው ለሃቢየን ማስቀምጣቸው ነገሮች ማቅረቢያ አይቀርም ፌደራል መንግስቱ ደግሞ ያለውን አቅም ያለውን ሪሶርስ ግምት ውስጥ አስገብቶ ይሄን በሰራ ነው የተሻለ የሚያዋጣው ሊል ይችላል ከዚህ አንፃር እንደተባለው ነው እኛንን ሌጂቲሜት ፌደራል መንግስቱ የሚያቆኛ ነው በፕሪቶሪያ ስምምነት መሰረት የተቋቋመ ኢንተርም አድሚኒስትሬሽን የሆነ ሰዎች ጉባኤ ያርገናልና ወይ የሆነ ዳስ እቁብ ጥለናልና በዚህ መልኩ በዚህ ይደረግልን ብለው ስላሉ እንዴት መንግስት ይሆናሉ ነው ፍላጎቱ አለ ሐሳቡ ምንድነው ይሄን ካረግን በቃ መሬት ረመጥ ካረግናት ተመልሰን መተን ጠቅላይ ሚኒስትሩ ከኛ ጋር ከመደራደር ውጪ ምንም አማራጭ የላቸውም የሚሉ ይሰራሉ እንግዲህ እናያለን እንግዲህ እጅ ስጡ እንል ነበር እኛም መሐል ሀገር ደርሰን በነበረበት ሰዓት አሁን ይሰራሉ ምናልባት ጠቅላይ ሚኒስትሩ ሰከን ስላሉ ባለፉት 2 አመታት ሊሰማቸው ከቻሉ ሰማሉ መንግስትነት ማህተም በመንጠቅ አይመጣም የህዝብ ልብ በማሸነፍ ህዝቡ ምን ይያለ ነው አገልግሎት ነው ይፈልገው አይ ማህተም ያዘ ነው የሚመራኝ የሚል ህዝብ የለም ውሸት ነው ማለት የደጋፊዎችን ቁጥር ማወቅ ከፈለጋችሁ 90% ህዝብ ጌታቸውን አይደለም ሰላምን
ፕሬዚደንት ጌታቸው ረዳ ኣብ ልዕሊ ጊዜያዊ ምምሕዳር ትግራይ ዕልዋ መንግስቲ ከም ዝተኻየደ ዝሓበረ ኮይኑ ጌታቸውን ጻድቃንን እንተዘይተቐቲሎም እናበሉ ክፍክሩልና ጸኒሖም እዮም ክብሉ ክፍኣት ሕወሓት ዝበልዎ ኩሉ ኣብ ሚድያ ዘርጊፎም እቶም ፕሬዚደንት ብሕቶ ሕብረት ኣውሮፓ ናብ ኣዲስ ኣበባ ከም ዝኸዱ እናተነገረ ዝጸንሐ እንትኾን ኣብቲ ሎሚ ኣብ ሸራተን ኣዲስ ንብርክት ዝበሉ ጋዜጠኛታት ኣብ ዝሃብዎ መግለጺ ግን ብፀውዒት ቀዳማይ ሚኒስትር ኣብይ ኣሕመድ ናብ ኣዲስ ኣበባ ከም ዝኸዱን ድሕሪ ሓደ ሰሙን ናብ መቐለ ከም ዝምለሱን ሓቢሮም እዚ ከምዚ ኢሉ ከሎ ብሕወሓት ዝምራሕ ሓይልታት ምክልኻል ትግራይ ንመቐለ ተቆጻጺሩ ሕወሓት ዝሾሞ ከንቲባ እውን ኣብ ምምሕዳር ከተማ መቐለ ስርሑ ክጅምር ገይሩሎ ብተወሳኺ ን104.4 ሬድዮ ኤፍኤም መቐለ እውን ኣብ ትሕቲ ቁፅጽሩ ኣውዒሉ ይርከብ ኣሜሪካ እትርከበን 25 ሃገራት ዓለም ውዕሊ ፕሪቶሪያ ብፍጹም ክፍጸም ኣተሓሳሲበን እተን ሃገራት ኣብ ትግራይ ብፍጥነት ይፍጠር ዘሎ ወጥርን ለውጥን ብትኹረት ከም ዝከታተልኦ ዝገለጻ ኮይነን ኩሎም ኣካላት ንስምምዕ ውዕሊ ፕሪቶሪያ ከኽብሩ ኣተሓሳሲበን ኣብዚ ሰሙን በኣሜሪካ ዝቐረበላ ን30 መዓልቲ ዝጸንሕ ዕማመ ተኹሲ ደው ምባል ዩክሬን ዝተቐበለቶ እንትትኸውን ሩስያ ብወገና ዕማመ ተኹሲ ጠጠው ምባል ንኽትቕበል ሰለስተ ቅድመ ኩነታት ክማልኡ ንኣሜሪካ ሓቲታ ኣብዚ ኩነታት ንምዝታይ መልእኽተኛ ፕሬዚደንት ትራምፕ ስቲቭ ዊትኮፍ መስኮ ኣትዩ ይርከብ ሩስያ ዘቕረበቶም ቅድመ ኩነታት ሮይተርስ ነቲ ጉዳይ ቅርበት ኣለዎም ክብል ዝገለጾም ኣካላት ጠቒሱ ከም ዝሓበሮ ሓደ ሰራዊት ቃል ኪዳን ሰሜን ኣትላንቲክ ኔቶ ናብ ምብራቕ ኣውሮፓ ዝገብሮ ምስፍሕፋሕ ጠጠው ከብልን ዩክሬን ኣባልነት ከይፈቕደላን ካልኣይ ወታደራት ወጻኢ ሃገራት ኣብ ዩክሬን ከይረኣዩ ሳልሳይ ንክሬሚያ ሓዊሱ 4 ግዝኣታት ዩክሬን ማለት እውን ሉሃንስክ ዶኔትስክ ኬርሰንን ዛፖሪዥያን ኣካል ሉዓላዊ ግዝኣት ሩስያ ምዃነን ማሕበረሰብ ዓለም ክቕበል ዝብሉ እዮም ኣብዚ ጉዳይ ካብ ዋይት ሃውስ ይኹን ካብ ኤምባሲ ሩስያ ኣብ ኣሜሪካ ዝተውሃበ መግለጺ የለን ፕሬዚደንት ትራምፕ ኣብ ወፍሪ ምረጹኒ ኩናት ሩስያን ዩክሬንን ኣነን ተተመሪጸ ኣብ ሓደ መዓልቲ ጠጠው ከብሎ እየ ዝበለ ኮይኑ ፕሬዚደንት ኮይኑ ካብ ዝምረጽ ግን ልዕሊ 50 መዓልቲ ኣቁፂሩሎ ነዚ ሰዓት ዝበልናዮም ዜናታት ኣብዚ ወዲእና ኣለና ላይክ ሼር ሰብስክራይብ ክትገብሩ ንዓደምኩ ክሳብ ሕዚ ክትከታተሉ ስለዝጸናሕኩም ኣመስግን